ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ቀዳም ድማ መበል ራብዓይ ክፋል ዛንታ ሃይስኩል ኣብ 10ይ ምዕራፍ ሒዘልኩም ተመሊሰ ኣለኹ። ዝኸበርኩም ሰማዕቲ፣ ሎሚ ቀዳም ከ ትሕዝቶ ሃይስኩል እንታይ ክኸውን እስከ ሓቢርና ንከታተል። ስለ ኩሉ ትገብርዎ ዘለኹም ሞራል ድማ ኣዝየ ዘመስግነኩም። ኣብ ታሕቲ መጽሓፍ ኮመንት ውርድ ኢልኩም ሃይፐር ዝብል ዘሎ ኩሉ ግዜ እንተ ደኣ ጠዊቕኩሞ ድማ ነዚ ቪድዮ ናብ ብዙሕ ሰብ ክበጽሕ ሓጋዚ ስለ ዝኾነ ሓደራ ኩልኹም ነዚኣ ዝቐለለት ነገር ክትገብሩ በዚ ኣጋጣሚ ክሕብረኩም እደሊ። ከምኡ ድማ ላይክ ድዩ ኮመንት እንተጽሒፍኩም እውን ነቲ ቪድዮ ቫይራል ክኸይድ ሓጋዚ ስለ ዝኾነ ኣይትረስዑ ኢኹም። ንሕጂ ግን ሰናይ ምክትታል ግበረልኩም። ኮኾብ ብናህሪ ናብቲ ኣፍ ደገ ምስ መጸት፣ እቲ ዓርኪ በዓል ቤታ ኣብ መሬት ወዲቑ ረኣየቶ። መዓርግ ድማ ኣብ ዝነበሮ ተዓኒዱ ንዑ ክጥምት ጸንሓ። "መዓርግ፣ እንታይ ኢኻ ጌርካ?" ሰንቢዳ ንማዕርግ ሓተተቶ። ማዕርግ እታ ዝሃረመላ ኢዱ ጨቢጥዋ እዩ ነይሩ። በቲ ፍጻመ ዋላ ንሱ ዝሰንበደ መሰለ። ዓርኪ በዓል ቤታ ብናህሪ መጺኡ ክሃርሞ ከም ዝፈተነ፣ ንሱ ድማ ነብሱ ከም ዝተኸላኸለ እውን ነገራ። ኮኾብ ካብቲ ቦታ ክሃድምን ፈጺሙ እውን ክስወር ነገረቶ። ኣብቲ መሬት ወዲቑ ዝጸንሐ መንእሰይ ብሓይሊ ተሳሒጉ ተስአ። ካብ ኣፍንጭኡ ደም ይዛሪ ነበረ። ጸጋመይቲ ዓይኑ እውን ሰሚላ ምኽፋት ኣበየቶ። ማዕርግ ድማ ካብዚ ከባቢ ርሓቕ ኢላ ትእዛዝ ዝሃበቶ ኮኾብ ምስ ሰምዓ፣ ንሱ እውን ጉያ ወሲኹ ኣንጎሎታት ተጠውዩ ተሰወረ። ኮኾብ ነቲ ወዲ ደጊፋ ከተተስኦ ጸኒሓ፣ "እንታይ ኢኻ ጌርካ?" ረሲና ተዛረበቶ። "ንስኺ ብድሕሪ ዓርከይ ካልእ ሰብኣይ ተእትዊ ኣለኺ ኣብዚ ገዛ? እንታ ኣዴኻ ምልከተካ? ኣብ ኣዴኻ ትፈልጠኒ? ስነ ስርዓት ደይ ትገብር? ናይ ስነ ስርዓት ንስኺ ትነግርንን ኢኺ። ኩሉ ክትገብርዮ ዘምሰኺ ተኸታቲለኪ እየ። ሓደ ብሓደ ድማኒ ከብጽሖ እየ ክትፈልጢ። እሱ ደኣ ስራሕካ እንድዩ። ምስ ወጸ ድማ ክጥውረካ እባ። ባዕልኻ ሰሪሕኻ ተናቢርካ ትፈልጥ ዲኻ እንታ ምሽሙሽ? ፍቱሕ ስረ። እሱ ዝሃበካ ገንዘብ ጌርካ እኮ ኢኻ ትናበር። ሕጅስ ከኣ ዋላ ኣብ እስሪ ቤት ከሎ ከምዚ ክትገብር? ስራሕካ ደይ ትሰርሕ? ለማኒ።" ረሲና ክትጻረፎ ጀመረት። ነቲ ካብ ኣፍንጭኡ ዝወጽእ ዝነበረ ደም ክከላኸል እንዳፈተነ ድማኒ ብሓይሊ ፍሽኽ በለ። ፍሽኽ ምስ በለ ኣስናኑ እውን ደም ተጸይቑ ነበረ። ካብቲ ቦታ ሰንከልከል እንዳበለ ርሒቑ ኣብ መኪንኡ ተሰቐለ። መኪንኡ ኣበጊሱ ድማኒ ካብ ዝነበሮ ከባቢ ረሓቐ። ኮኾብ ንውሽጢ ገዛ ኣተወት። ኣብ ውሽጢ ገዛ ኣብ ሳሎን ኮፍ በለት። ሪሞት ኣልዒላ ድማ ቴሌቪዥን ወልዐት። ነታ ዝተወልዐት ቴሌቪዥን ክትሪኣ ስለ ዝደለየት ኣይኮነትን። ዓቕሊ ጽበትያ ኩሉ ኣብ ከባቢኣ ዝነበረ ንብረት ተናኸፎ። "እንታይ ዓይነት ዕድል ወደይሲ? ከምዚ ኢለ ክነብር ማለት ድዩ? ስለምንታይ ግን ነጻ ክኸውን ዘይክእል ዘለኹ? ኦፋ፣ ባዕለ ድዮም ፈልጦ ወረገ?" ኩሉ ዘጋጥም ነገራት ካብ እግራ ኣይተርፍን ስለ ዝነበረ፣ እንታይ ዝኸውን ዘለኹ ሕቶ ንነብሳ እዩ ነይሩ። ካብ ዝነበረቶ ሳሎን ተሲኣ፣ ዝወልዐታ ቲቪ ከየጥፈአት ናብ መደቀሲኣ ከደት። ንጓላ ሕቑፍ ኣቢላ ድማ ክትድቅስ ፈተነት። ድቃስ ግን እምቢ ኢልዋ። ክትድቅስ ኣይከኣለትን። ክትድቅስ ኣይከኣለትን። ነታ ዝደቀሰት ጓላ መታን ከይተተስእ ናብቲ ሓደ ጫፍ ናይቲ ዓራት ከይዳ ድማኒ ንሓንሳብ ብሕቖኣ፣ ንሓንሳብ ብኸብዳ፣ ንሓንሳብ ብጎኒ እንዳደቀሰት ትሓስብ። ክሳዕ መዓስ እዩ ብኸምዚ ፈተና ክትከይድ? ብስድራ ቤት በዓል ቤታ ዝጋጥማ ዝነበረ ኩሉ ውርደታት ሓደ ብሓደ ክትጻወሮ እውን ዓቕሚ ዝነበራ ኣይኮነትን። ናይ ሽወደን ፓስፖርት ኣለዋ። ኣብ ዝኾነ ግዜ ሓፍ ኢላ ክትከይድ ከም ትኽእል እውን ትኣምን እያ። እዚ ክኸውን እንተኾይኑ ግን ናይ መወዳእታ ውሳነ እውን ክትበጽሕ ኣለዋ። ጉዳይ በዓል ቤታ ጉዳያ ስለ ዝኾነ እውን ንዑ ከየጻፈፈት ብቐሊሉ ክትወጽእ ትኽእል ሰብ ኣይኮነትን። ከም ኣማራጺ ግን ኣቐመጠቶ። እዚ ሓሳብ እዚ ንማዕርግ ክተካፍሎ ከም ዘለዋ እውን ተረድኣ። ማዕርግ እዚ ሓሳብ እዚ እንተሰሚዑ እንታይ ከም ዝብላ ድማ እቲ ካልእ ኩነታት እዩ ነይሩ። ሓደ ብሓደ ዘጋጠሞ ነጊርዋ እዩ። ክሳብ ኣብ ነብሱ ናይ ጭካነ ውሳነ ወሲዱ ከም ዝነበረ እውን ትፈልጥ እያ። ሄርሞን ካልእ ሓዳር ከም ዝገበረትን ጥንሲ እውን ከም ዘጋጠማን ማዕርግ ኣዕሊልዋ እዩ። ምናልባት ወሊዳ ካልእ ሓዳር ዝገበረት ሰብ እንተ ደኣ ኮይና ድማኒ ኣብ ክልቲኤን ዋላ ሓንቲ ምስሕሓብ ከየጋጠመ ኣብታ ሃገር ከይዳ ከተማ ቀይራ ክትነብር ከም ትኽእል እውን ኣሚና እያ። ብዛዕባ እዚ ሓሳብ ግን ኣብ ዝኾነ መደምደምታ ኣይበጽሐትን። ዝተፈላለየ ሓሳባት ክተውርድ ክተደይብ ግን ድሮ ሰዓት 3 ናይ ለይቲ ኮነ። የዕንታ ሰም ኢሉ እዩ ነይሩ። ነቲ ጸላም ኣልያ ብኣእምሮኣ ጥራይ ትሓስብ ስለ ዝነበረት ድማኒ ኩሉ ትሓስቦ ዝነበረት ብዓይኒ ስእሊ እያ ትርእዮ። ንጽባሒቱ ንግሆ ንማዕርግ ደዊላ ክትረኽቦ እሞኒ እዚ ሓሳብ እዚ ክተካፍሎ ምስ ነብሳ ተረዳድአት። ኣብ ገለ መዕለቢ ዝበጽሐት ስለ ዝመሰላ ድማ እቲ ክርብሻ ዘምሰየ ኣእምሮኣ ንድቃስ ዓደማ። ሰም ዝበላ ኣዒንታ ሽዑን ንሽዑን ንኣእምሮኣ ደምዚዘን ብኡ ኣቢላ እውን ድቃስ ወሰዳ። ኣብ ድቃሳ ብዙሕ ሕልምታት ክሰኣላ ከም ዝኾነ ፍሉጥ እዩ። እዚ ኩሉ ክትሓስቦ ዘምሰየት ድማ ገና ጽቡቕ ጌራ ከይደቀሰት እንከላ እዩ ብሕልሚ ክረኣያ ዝጀመረ። ኣብ ሕልሚ ካብ ገዝኣ ወጺኣ ንሽወደን ከይዳ። ጓላ ድማ እምበር ምስኣ ተማሊኣታ። ኣብ ሽወደን ምስ ማዕረግ እያ ከይዳ። ኣብ ካልእ ከተማ ቀይራ ድማ ሕጉስ ህይወት ክትነብር ጀሚራ። እቲ ክትነብሮ ዝጀመረት ህይወት ድማ ፍልይ ዝበለ ናይ ሕልማ ህይወት እዩ ዝነበረ። ኣብ ገጠራዊት ንእሽተይ ከተማ መሪጻ። ኣብኡ ሕርሻ ጌራ። ምስ ማዕረግ ክልተ ቆልዑ ወሊዳ። ምስታ ኣቐዲማ ዝወለደታ ጓላ ሰለስተ ኮይኖም። ኣብኡ እንዳሓረሱ ዝመቀረ ህይወት ክነብሩ ከምኡ ሓሊማ በቃ። እቲ ዘዋናውን ዝነበረ ሕልማ ነቲ ዝሓሰበቶ መገሻ እውን ዘሳልጥ ክኾነላ እዩ። ኣብ መንጎ ክትበራበር ካብ ዘላቶ ሕስይስይ ኢላ ትትስእ እያ። ካብቲ ጥዑም ሕልሚ ክትበራበር ስለ ዘይትደሊ ግን ብኡ ጌራ እውን መሊሳ ትድቅስ። ተመሊሳ ኣብ ዝደቀሰት ናብቲ ሕልሚ እያ ትምለስ። እቲ ጥዑም ሕልሚ ከም ዘለዎ ክቕጽለላ እንዳተመነየት ድማ ነታ ለይቲ ከይተረድኣ ኣውግሐታ። ትዕድልቲ ቀዳም ንግሆ ሰዓት 8 ካብ ገዝኡ ወጺኡ ናብ ውሽጢ ከተማ ኣተወ። ናብ ከተማ መእተዊኡ ዓቢ ምኽንያት ነይርዎ እዩ። ናብ መሸጢ መኪና እዩ ሰጒሙ። ኣብቲ መሸጣ ናይ መካይን ምስ በጽሐ ድማ ሓደ ብሓደ ነተን መካይን ዋጋታት ክሓትት ጀመረ። ንኣስታት 10 ዓመት ከየቋረጸ ስለ ዝሰርሐ፣ እኹል ገንዘብ ኣብ ናቱ ባንክ ኣለዎ። ብዓቢኡ እውን ወላዲቱ ኣብ ኣሜሪካ ኣዝዩ ሃፍታም ሰብኣይ ስለ ዝተመርዓወት፣ እኹል ገንዘብ እውን ስለ ዝነበራ ትጥውሮን ትሰደሉን እያ። እዚ ሓሳብ እዚ ከበግሶ እንከሎ ድማ ንሄርሞን ከሐጉሳ ስለ ዝደለየ እዩ። ክሳብ 80,000 ዶላር ድማ እታ ዝበለጸት መኪና ክገዝኣላ ሰሊዕዎ እዩ። ሽዑኡ ቀዳም እዩ ዘሎ። ቀዳም መዓልቲ ዝተገዝአት መኪና ኣብ ገለ ውዒላ ንጽባሒቱ ሰንበት ግን ፍሉይ ጽምብል ኣብ ገዝኡ ክካየድ እዩ። እቲ ዝካየድ ጽምብል ድማ ንሰለስተ ኣርባዕተ ሰባት ክዕድም እዩ። እቶም ዝዕደሙ ሰባት ፍሉጣት እዮም። ኣድሓኖም፣ ቢቢ፣ ከምኡውን ፍናን። እታ ጠቕሊላ ምምላስ ኣብያቶ ዝነበረት ሄርሞን ብኹሉ መንገዲ ክፍትና እዩ ዝደሊ ዘሎ። ነታ ዝሓሰባ መኪና ድማ ካሽ ገዚእዋ። ንጽባሒቱ ባዕላቶም ዴሊቨር ክገብሩሉ ነጊሩ እውን እታ ዝነበረት መኪንኡ ሒዙ ንድሕሪት ተመልሰ። ቀዳም ናይ ምሸት ቆጸራ ምስ ሄርሞን ኣለዎ። ናብ ሓንቲ ኣዝዩ ዝፈተዋ ሬስቶራንት ክወስዳ ምዃኑ ቃል ኣትዩላ ነይሩ እዩ። ሄርሞን ካብ ንግሆ ሙሉእ መዓልቲ ርእሳ ብዛዕባ እታ ናይ ምሸት ቆጸራ እያ ትሓስብ ውዒላ። ክዳውንታ ድማ ብግቡእ ቀያየረት። ሰዓት 7:30 ካብ ስራሕ ተፈዲሱ ኢላ ዝሓሰበቶ ንሱ፣ ንሱ ግን ኣብ ካልእ ዝወዓለ መጺኡ ሓቒፉ ስዒምዋ። ንኹሉ ለቢሳቶ ዝነበረት ክዳንን ኣከዳድናን ጽቡቕ ገይሩ ኣድኒቕላ። ተተሓሒዞም ድማ መኪና ገይሮም ናብታ ዝተባህልዋ ሬስቶራንት ከዱ። ዝበዝሕ ህይወቶም ኣብ ደገ ኬድካ ምዝንጋዕን ምጽዋትን እዩ ዝነበረ። ንሱ ብኸምኢታት ትሕጎስ ስለ ትመስሎ ነቲ ገዛ ብፍዮሪ፣ ንዓኣ ብዝተፈላለየ መጋየጺ፣ ብዓቢኡ ድማ ቀጻሊ ንሳ ትፈትዎ ነገራት እንዳገዘአ እዩ ከሐጉሳ ድፍትን። ኣብ ገዛ ክጻወቱ ከዕልሉ ኣብ ዝፍትኑሉ ግን ሓበራዊ ዕላል ይስእኑ። ዝበዝሐ ዕላሎም ክትዕ ይኸውን። ንሳ ክትዕብልል ትፍትን፣ ንሱ ድማ ሓራይ ተረዲአኪ ኢሉ ክሓልፎ ይፍትን። ኣብ መንጎ ክልቲኦም ዝፍጠር ዝነበረ ሶል ብዙሕ ግዜ የሸግሮም እዩ። ኣብዛ ምሸት እዚኣ ግን መን ይፈልጥ፣ ክልቲኦም ተወሃሂዶም ዕልሉ ኾኑ። ምናልባት ክወሃሃዱ እንተኾይኖም፣ ትዕድልቲ ነኺሱ ነቲ ኣብ ሕልሚ ዘጋጠመ ነገራት ፈጺሙ ክዝክሮ የብሉን። ንሱ እንተ ደኣ ዘኪርዎ፣ መሊሳ ክትሓርቕን ክትነድርን እያ፣ ነታ ምሸት ድማ ክኸስርዋ እዮም። ብዓቢኡ እውን ነቲ ናይ ጽባሒቱ ናይ ጊፍት መደቡ ፋሕ ከብሎ እዩ። ስለዚ ስብእነቱ ዘኪሩ ብዛ ሰዓት እዚኣ ፈጺሙ ብዛዕባ እቲ ኩነታት ክዛረብ ከም ዘይብሉ ምስ ነብሱ ቃል ኣተወ። ሓደ ሓደ ግዜ ንግርህነቱ ዝነግር ኣዲኡ ወላዲቱ ብዛዕባኣ ዝበልኣ ነግራ ስለ ዝነበረ ትሓርቕን ትንድርን እያ። ምስ ኣዲኡ ዝኾነ ሕማቕ ርክብ ክህልወን ከም ዘይብሉን እንዳፈለጠ ከም ዕሽነት ክቑጸረሉ ግን ኣደይ እኮ ኣይትቕበለክን እያ፣ ኣደይ እኮ ከምዚ ኢላትኒ እያ እንዳበለ እዩ ዘዘንትወላ። ከምኡ መበሊኡ ምኽንያት ስድራይ ዘይተቐበልኹ ከለዉ እዮም ምሳኺ ዘለኹ ንምባል እዩ ክኸውን ዝኽእል። ንዓኣ ዝህባ ዝነበረ ስምዒት ግን ኣዝዩ ውሽጣ ሃደሽደሽ ዘብል እዩ ነይሩ። ኣብ ዝተባህለ ሬስቶራንት በጽሑ። ክልቲኦም ድማ ፊት ንፊት ኮፍ በሉ። ንሱ ጻዕዳ ካምቻ ብልቡላክ ባድላይ ገይሩ ነታ ናይ ላዕሊ ጃኬት ኣውጽእ ኣቢሉ ኣብቲ ሴዳ ገበራ። ብዓቢኡ ንሄርሞን ሴዳ ስሒቡ ብኣገባብ ኮፍ ኣቢልዋ እዩ። ሄርሞን ኮፍ ኢላ መንከሳ ኣብ ጉንቦ ኢዳ ኣመርኪሳ ስቕ ኢላ ትጥምቶ። መልክዕ ናይ ትዕድልቲ ንዓኣ ውዲ እዩ። እቲ ገይርዎ ዝነበረ ጨና እውን ናብ ኣፍንጫ ይበጽሕ ነበረ። ንሱን ከምኡ። ብኸምዚ ንዝተወሰነ ደቓይቕ ጸንሑ። እዞም ክልተ ፍቑራት ኣብ ኣዕንቶም ምጥምማት ጥራይ እዩ ዝንበብ። ዝኾነ ስምዒት የለን። ሄርሞን ብልምዲ ንማዕርግ ስቕ ኢላ ትጥምቶ ነይራ እያ። ክትጥምቶ ከላ ግን የዕንታ ስምዒት እዮም ዝፍልፍሉ። ነጸብራቕ ናይ ገጻ ሓጎስ እዩ ዘንጸባርቖ። ኩሉ ግዜ ንተፍቅሮ ሰብ ምጥማት ክንድኡ ደስታ ከም ዝህባ ኣብ ማዕርግ እያ ትፈልጦ። ነዚ ኩሉ ክኾነላ ዝፈትን ዝነበረ ትዕድልቲ ግን ዋላ ከምኡ ኢላ እውን እንተጠመተቶ፣ ዋላ ንውሽጣ ትእዛዝ እንተሕለፈት በጃኻ ሕጉስ ኩን እንዳበለት ግን እቲ ትደልዮ ሓጎስ ክፍጠር ኣይከኣለን። ትዕድልቲ ክትሽኩር ኮንካ ሎማዓንቲ? ተሓጒሳ ከም ዘላ ክተርኢ ብሓይሊ ፍሽኽ እንዳበለት፣ ከምቲ ንሱ ዝነበሮ ኩሉ ግዜ ክኸውን ዘስምዕ ኣዝዩ ጸቢቑን ማዕሪጉን ከም ዝነበረ ነገረቶ። ብሓቂ ሸኪረ ማራ። እዚኣ ባድላ ባዕለይ መሪጸያ፣ ከይትርስዕ። ኩሉ ነብሰይ ንስኺ መሪጽክኒ። ኣዕንትኻ ክጽብቓ መዓት እየን። ንሰን ግን ንስኺ መሪጽክየን ከይትብለኒ። ኣምላኽ ይሂብካ። ግደፍና እስከ እስኺ ከምቲ ናትኪ ዘረባ ከኣ ኣነ ይክእልኒ። ንዓኺ ዘረባ መን ይምሂርኪ ብጣዕሚ እዩ ዝገርመኒ። ቃላትኪ ክጥዕሙ መዓት እዮም። ንስኻ እውን ቃላትካ እኮ ጥዑም እዩ። ክተውፅኦ እንከለኻ ግን ዓው ኢልካ ኣይትዛረብ። ትሕት እንተልካ ቃላትካ ጥዑማት ክኾኑ እዮም። ነዛ ቃል ምስ ሰምዐ ንውሽጡ ከሰሰ። ሓቃ እያ። ብመልክዕ ዝኾነ ዝወፀ ወዲ ኣይኮነን። ቃላት እውን ጽቡቕ ጥቀም እዩ። ናይቶን ጸገም ግን ኣለዎ። ብልምዲ ዓው ኢሉ ስለ ዝዛረብ ነቲ ዘውፅኦ ቃላት እውን ይሃስዮ ነይሩ እዩ። ደፊራ ሄርሞን ከምኡ ምባላ ኣብ ውሽጡ ክልተ ስምዒት ተፈጢሩ። በቲ ሓደ ሓቂ ኣላ በለ፣ በቲ ሓደ ድማ ስለምንታይ ኢላ ከምኡ ኢላትኒ በለ። እንኳዕ በለትኒ ድማ ደምደመ። እሞ ሎማዓንቲ እንታይ ክትዕለና ዳ? ሎሚ ደኣ ዋላ ሓንቲ ክዕልለኪ ሓሰብኩን ኣለኹ። ግን ዝኾነ ክትምዕድኒ ትደሊ ነገራት እንድሕር ኣሎ ኮይኑ ክሰምዓኪ ደስ ዝብለኒ። ከምዚ ብሓንሳብ ምንባር ጀሚርና ኣለና። ኣብዚ ብሓንሳብ ክንነብሮ ጀሚርና ዘለና ግን ኣነ ብዙሕ ነገር ክጎድለኪ ከም ዝኽእል ፍሉጥ እዩ። ምኽንያቱ ቅድመይ ተፍቅረዮ ወዲ ፈቲንኪ ኢኺ። ኣነ ቋሕ ኢለ ሰሚለ ግን ንዓኺ ጥራይ ዝፈልጥ። ሕጂ ስለምንታይ ከምዚ ይኮነለይን ኢልካ ኣብ ክንዲ ክትከስስኒ ትኽክለኛ ስምዒትኪ ክትነግርኒ ሞር ደስ ዝብለኒ። ኣነ ክመሃር ድልው እየ። ከምቲ ንስኺ ትኾንዮ ክኸውን ማለት እየ። ከምቲ ንስኺ ትደልዮ ድማ ባብዓቢ እዩ። ጽቡቕ ሓሳብ እዩ። ኣነ ከማን ኮሚታት ክንዕልል ደስ ዝብለኒ እዩ ሓቂ ዘረባ። ንዓይ ዝጎድለኒ ንስኻ ክትምልእለይ፣ ንዓኻ ዝጎድለካ ኸኣ ኣነ ክምልእልካ እኮ ክልቴና ቃል ኣቲና ዘበገስናዮ እዩ። ጽቡቕ ኣለኺ። ሕጂ ሎማዓንቲ ናትኪ ንግበራ። ኣነ እንታይ እንታይ እየ ዝጎድለኪ ዘለኹ ወይ ድማ እንታይ ክምልኣልኪ ደለ ክትነግርኒ ትኽእሊ? ተሃዊኹ ትዕድልቲ። ቁሩብ ግዜ ክህባ ነይርዎ። ኣብ ውሽጡ ፍራስትሬሽን ከም ዘሎ ተራእየ። ገለ ድኻም ኣለዎ ዘስምዕ ኣዝዩ ዝተሃወኸ ቃል ኣውፅኡ። ቁሩብ ክጸንሕ ነይርዎ። ባዕላ እኮ ምጀመረት ነይራ። እቲ ዘውፅኦ ድምፂ ግን ንዓኣ እንታይ ምልክት ሂብዋ? ገለ ደኣ ጎዲሉኒ ከም ዘሎ ተረዲእዎ ኣሎ ማለት ድዩ ዝብል ስምዒት ፈጢርላ። ብልክዕ እውን ንሱ እዩ ነይሩ። ነታ ብድሮ ዘጋጠመት ደሚሩ ብዙሕ ግዜ ልባ ምስ ማዕረግ ከም ዘሎ ስለ ዝፈልጥ ከመይ ክኾነልኪ ትደሊ? እንታይ ጎዲለኪ? ስለምንታይ ከምዚ ትብሊ? ዝብሉ ሕቶታቱ ንዓኣ ዘጨንቑ እዮም ነይሮም። እንታይ እዩ ኮይኑ ብዘየገድስ ግን ንሳ እታ ክትነግሮ ትደሊ ክትነግሮ ከም ዘለዋ ትፈልጥ እያ። እታ ክትነግሮ ዘለዋ ከም ትነግሮ ኣብታ ሰዓት ወሲና እያ። ኣነ ሕጂ ሓንቲ ሕቶ ክሓተካ እየ። ትዕድልቲ ፍቕሪ ከመይ ትገልጾ? ከባድ ሕቶ መጸት። ፍቕሪ ከመይ ኢኻ ትገልጾ? ንሱ ከመይ ዝምልሰላ ብዘየገድስ እዛ ሕቶ እዚኣ ግን ንማዕርግ ሓቲታቶ ትፈልጥ እያ። ማዕርግ ዝመለሰላ መልሲ ድማ ናይ ዘለኣለም እምነታ ጌራታ እያ። ከም ኣዲ ክብላ ወይ ንፍቕሪ ብኻሊእ ክገልጾ ድማ ትጽቢታ መሊሱ ዘየደ። ትዕድልቲ ነታ ሕቶ ክምልሳ ዘረባ ጀመረ። እንዴ ፍቕሪ ዳ ንዓይ ከመይ፣ እንዴ ንፍቕሪ ከመይ ይገልጾ መሲልኪ? ፍቕሪ ናይ ውሽጥኻ ምንግጋር፣ ምትሕልላይ፣ ንዘለካ ኩሉ ምክፋል፣ ንብጻይካ ልዕሊ ነብስኻ ምፍቃር ገለ ከምኡ ይመስለኒ ፍቕሪ። ፍቕሪ ንዓኻ ከምኡ ትርጉም ዝበካ? እወ፣ ኣብ ፍቕሪ ስ በቃ ኩሉ ነገርካ ክትካፈል ኣለካ። ነቲ ምሳኻ ዘሎ ሰብ ልዕሊ ነብስኻ ክተፍቅሮ ኣለካ ገለ ኢለ እየ ዝሓስብ። ኦኬ፣ እዚ ትብሎ ዘለኻ ሕጂ ነዴኻ ተፍቅራ፣ ንሓውኻ ተፍቅሮ፣ ንዕሩኽትኻ ተፍቅሮም ገለ ምሽ ኣሎ። ንኸምኡ ዓይነት ፍቕሪ ጽቡቕ ኣለኻ። ናይ ብጻይ፣ ንዘፍቅረካ ተፍቅሮ፣ ንዘፍቀረካ ገለ ኮሚታት። ንጾታዊ ፍቕሪ ማለት እየ ሕጂ። ኣነ ጓል ምሽ ኣለኹ ኣፍቃሪትካ። ኣብ መንጎ ክልቴና ዘሎ ፍቕርስ ከመይ ኢኻ ትገልጾ ንስኻ? እንታይ እሞ ኩሉ ሓደ እኮ እዩ። ንሰባትሲ በቃ ልዕሊ ነብስኻ ኢኻ ከተፍቅሮም ዘለካ። ሰለስተ ግዜ ወዲቑ። ነቲ ልክዕ መልሲ ረኸበን። እቲ ንሱ ዝገልጾ ዝነበረ ፍቕሪ ብመጽሓፍ ቅዱስ ዝተነገሮ ፍቕሪ እዩ። ምስ ኩሉ ሰብ ዝጥቀመሉ ፍቕሪ። ንብጻይካ ከም ነብስኻ ኣፍቅሮ። ንብጻይካ ልዕሊ ነብስኻ ኣኽብሮ ዝብሉ ተደጋጋሚ ድምጽታት ናይ ሕብረተሰብ እዩ ዝደገመ። ንሳ ግን ድምጽታት ናይ ሓቀኛ ፍቕሪ እያ ዝሓተተት። ንማዕርግ እዛ ሕቶ እዚኣ ሓቲታቶ ትፈልጥ እያ። ማዕርግ ክምለሰላ እንከሎ ድማ ኣሕጽር ኣቢሉ ርድእት ገይሩ እዩ ዝመለሰላ። ፍቕሪ ስምዒት እዩ። ስምዒት ድማ ኣብ ኣካላትና ፈጺምና ክንቆጻጸሮ ዘይንኽእል ክፋል እዩ። ኣብ ጾታዊ ፍቕሪ ኢሞሽናል ትሪትመንት እዩ ዘድሊ። ሓደ ዘፍቅረካ ሰብ ማተርያል ነገራት ጥራይ ክመልኣልካ ኣይግብኦን። ናይ ስምዒት ክንክን፣ ንስምዒትካ ክከናኸኖ ኣለዎ። ስምዒትካ ክከናኸን ዘይክእል ሰብ ንሓቀኛ ፍቕሪ ዘመድካ ክኸውን ኣይክእልን። ሓቀኛ ፍቕሪ ስምዒታዊ ክንክን ይደሊ ትብል ንጽርቲ መልሲ ናይ ማዕርግ ኣብቲ ኣብ ቅድሚኣ ዝነበረ ትዕድልቲ ስኢናታ። ማዕርግ ከምኡ እዩ ዝኽእል። ንስምዒታ ጽቡቕ ገይሩ እዩ ዝከናኸኖ። መዓስ ትሓርቕ፣ መዓስ ትሕጎስ፣ መዓስ ጥርዚ ትበጽሕ፣ መዓስ ትወርድ ጽቡቕ ገይሩ ኣጽኒዕዋ እዩ። እዚ መጽናዕቲ እዚ ድማ ኩሉ ግዜ ንዓኣ ሕጉስቲ ከም ትኸውን ገይርዋ እዩ። ትዕድልቲ ድማ እዚ ሓቂ እዚ ጠፊእዎ ከም ዘሎ ጽቡቕ ገይሩ ተረድኣ። ብነገራት ከሐጉሳ ዝፍትን ዝነበረ ልዕሊ ማንም ግዜ ከም ዘየድልያ፣ ንሳ ንስምዒታታ ዝከናኸነላ ሰብ ከም ትደሊ ድማ ክትነግሮ ደለየት። ስምዓኒ እሞ መዓረይ፣ ጽቡቕ መልሲ እንዲኻ መሊስካ፣ ግን ድማ ፍቕሪ ስምዒት እዩ። ስምዒት ድማ ፈጺምና ክንቆጻጸሮ ዘይንኽእል ሓደ ካብ ክፋል ኣካልና እዩ። ምኽንያቱ ኣይንሕዞን ኢና፣ ኣይንጭብጦን ኢና፣ ብዓብዩ እውን ኣይንሽትቶን ኢና፣ ግን ክንከናኸኖ ኣለና። ኣብ ሓቀኛ ፍቕሪ ድማ ናይ ስምዒት ክንክን የድሊ። ኢሞሽናል ትሪትመንት ማለት እዩ። ኣነ ንስምዒትካ ክከናኸኖ ኣለኒ፣ ንስኻ ኸኣ ንስምዒተይ ክትከናኸኖ ኣለካ። ምኽንያቱ እቲ ንሕና ክንቆጻጸሮ ዘይንኽእል ስምዒታትና እዩ ኩሉ ግዜ ኣብ ዘይንቆጻጸሮ ዓለም ዘንብረና። ተረዲእካኒ? ነታ ናይ ማዕርግ ሓሳብ ከም ዘለዋ ደገመትሉ። ዘይፈልጦ ነገር እያ ነጊራቶ። ክትውስኾ ደልያ። ምኽንያቱ ኣብ ኣዒንቱ ከም ዘይተረድኦ እዩ ዝርኣ ነይሩ። ክተረድኦ እንተኾይና ድማ ገለ ሓቅታት እዚ ክትድርጉሕ ነይርዋ። ብቐዳማይ ኣብ ኢደይ ዳይመንድ ምስ መለስካለይ ዝተሓጎስኩ ክነግረካ ኣይክእልን እየ። ክትህበኒ እንከለኻ ግን፣ I don't know፣ ተዘካሪ ነገር ጌርካ ኣይሃብካንን። ንዓይ እቲ ትህበኒ ዳይመንድ ኣይኮነን ዘድልየኒ። እቲ ነቲ ዳይመንድ ክትህበኒ ከለኻ ትፈጥሮ ሲትዌሽን እዩ ዘድልየኒ። ኣጻብዕተይ ብልጭልጭ ይብል ኣሎ። ኣብ ልበይ ግን ዝኾነ ነገር ኣይገደፈን። ብቐዳማይ እውን ከምኡ ኣዝዩ ክቡር ዕምበባ ኣምጺኻለይ። ክትህበኒ እንከለኻ ግን በጃኺ እባ ኣፍቅርኒ፣ ናይ ቀደም ኣይትዘክርን እንዳበልካ ኢኻ ሂብካኒ። ካልእ ብዙሕ ነገር ዝጎድኣኒ ኸኣ ዘኪርካ። ስለዚ ገዛይ ብዕምበባ ኣጊጹ። ኣብ ልበይ ግን ዋላ ሓደ ዝኽሪ ኣይገደፈን ትዕድልተይ። ኣእዳዋ ሰዲዳ ነእዳዉ ከረው ኣቢላ ሓዘቶ። ምስ ሓዘቶ ግን ዝሒልዋ። ፈጥፈጥ ካባ ይብል ነይሩ። ነቐፌታ ፈጺሙ ኣይቅበሎን ዘሎ መሰለ። ንሳ ትብሎ ዝነበረት ክቡር ዝገዛእካዮ ዳይመንድ ኣብ ልበይ ዝኽሪ ኣይገደፈን። እዚ ድማ ኣዝዩ ሃሳዪ ቃል ነበረ። ንሳ ግን ነዚ ቃላት እዚ ክተውጽእ እንከላ ንመጻኢ ዝያዳ ክርድኦን ንውሽጣ ክስዕርን ክትሕግዞ ስለ ዝደለየት እያ። እንታይ ማለትኪ እዩ ሕጂ እንታይ ክገብር ዘለኒ? ሕማቕ ክስምዐካ ኢለ ኣይኮንኩን ከምዚ ዝብለካ ዘለኹ። እንታይ ክገብር ኣለኒ ስለ ዝበልካንን ከምቲ ኣብ ውሽጠይ ክመልኣካ ዝደሊ መታን ክትመልኣለይን እየ ዝነግረካ ዘለኹ። ንሕና ደቂ ሰባት ውሑድ ነገር እዩ ዘሐጉሰና። ኣብ ነገራት ንኣምን እንተኾይንና ሓደ ነገር ብሂግና ምስ ረኸብናዮ ብኡ ኣቢልና ኢና ንርስዖ። ኣብ ውሽጥና ዝሰፍር ሜሞሪ ግን ፍጹም ኣይርሳዕን እዩ። ዝደለኽዎ ክትገዝኣለይ ትኽእል ኢኻ። ዝደለኽዎ ክትምልኣለይ ትኽእል ኢኻ። ኣብ ውሽጢ ልበይ ንኽኣቱ፣ ኣብኡ ሰፈር ንክሕዝ ግን ንስኻ ኣዚኻ ሓያል ክትከውን ኣለካ። ሜሞሪ ክትፈጥረለይ ኣለካ ትዕድልቲ። ኣነ ኸኣ ሜሞሪ ክፈጥረልካ ኣለኒ። ኣነ ብንእሽተይ ነገር ዝሕጎስ ጓል እየ። ዓበይቲ ነገራት ኣብ ህይወተይ ኣይብህግን እየ። ኣብ ሓደ ግዜ እውን ኣብ ሓደ ዝጸልመተ ቦታ ክነብርን ብፍቕሪ ክማውቕን ዝሓሰብኩ ሰብ እየ። ኩሉ ዛንታይ ትፈልጥ ኢኻ። ዓበይቲ ነገራት ኣይትግበረለይ። ዓበይቲ ነገራት ኣነ ኣይደልን እየ። ሕጂ እውን ንኣሽቱ ነገራት እየ ዝደሊ። ዓይነይ ጠሚትካ ተረድኣኒ። ኣብ ውሽጠይ ዘሎ ኣንብበኒ። ስምዒታተይ ክገልጸልካ ከለኹ ጽን ኢልካ ስምዓኒ። ምስ ካልእ ሰብ ከይትወዳደር፣ ንዓይ እውን ምስ ካልእ ሰብ ከይተወዳድረኒ። ሎሚ ዶ ጽባሕ ጽቡቕ ገይረ ስዕራ እንዳበልካ 0 ነጥቢ ኢኻ ትወስድ ዘለኻ። ንዓይ ንኻልእ ሰብ ኣብ ልበይ ዘሎ ምስዓር ኣይኮነን ስራሕካ። ስራሕካ ንዓይ ሕጉስቲ ምግባር እዩ። ኣነ እውን ከምኡ። ወርቃዊ ቃላታ ጌራ ቀለበቶ። ኩሉ ትብሎ ዝነበረት ግን ትዕድልቲ ክርዳእ ኣይከኣለን። ሰብኣይ ኣይኮንካን ትብሎ ዘላ ጥራይ መሰሎ። ንሳ ኣይንወዳደር ክትብሎ እንከላ ምስ ማዕርግ እንዳወዳደረት ትርጉም ዘይብልካ ትብሎ ዘላ ኮይኑ ጥራይ ዘስምዖ ዝነበረ። ብምሉእ ቃላት ናይ ሄርሞን ንዕኡ እሾኽ ኮይንዎ። ዝተሰምዐ ሰማዒ ኢላ ኣይኮነትን ትዛረብ ነይራ። ለውጢ ደልያ ዝተዛረበት። ኩሉ ኣብ ኣእምሮኡ ክሰፍር እንከሎ ግን ብኔጋቲቭ ጥራይ ዝኣተወ። ርእሱ እንዳነቕነቐ ሓራይ ይብላ ነይሩ። ብውሽጡ ግን እዚኣ ንዓይ ተዳኽመኒ እያ ዘላ ዝብል መደምደምታ እዩ ወሲዱ። እንዳረኣየቶ ድማኒ ኣብ ገጹ ዝነበረ ናይ ሓጎስ ስምዒት ሽዑን ንሽዑን ሃደሽደሽ በለ። ሒዛቶ ዝነበረት ኢዳ ኣፈንዩ ድማኒ ናብ ሽንቲ ቤት ከደ። እቲ መስትያት ንገጹ እንዳረኣየ ንትዕድልቲ ኣንታ ሙሽሙሽ ኣዋረደ። ነቲ ንጽባሒቱ ሓሲብዎ ዝነበረ መደብ እውን ምሉእ ብምሉእ ደምሰሶ። ክቡራት ሰማዕቲ፣ መበል ራብዓይ ክፋል ዛንታ ሃይስኩል ኣብ 11 ክፋል ዝተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ መበል ሓሙሻይ ክፋል ሒዘ ክምለሰኩም እየ። ክሳብ ሽዑ ግን ሰላም ጥዕና።